ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ 1 ታሕሳስ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣዛሪ። ብቐንዲ ነጥብታቱ ክንፈልም። ኣብ ንኡስ ዞባ ሓጋዝ ዋዕላ ሽማግለ ኣዕሩኽ መንእሰያት ተቓኒዑ። ኣብ ንኡስ ዞባ ጾሮና ኣብ ምክልኻልን ፍወሳን ትራኮማ ዘተኮረ ስልጠና ተዋሂቡ። ኣብ ከተማ ከረን ንተራ መንእሰያት ዘዕዝዝ ዘተ ተኻይዱ። እስራኤል ኣብ ልዕሊ መዓስከር ዕጡቓት ፍልስጤማውያን መጥቃዕቲ ኣካይዳ። ልፍንቲ ሃገራት ምዕራብ ንሶርያ ንምምቕቓል ይሰርሕ ከም ዘሎ ሩስያ ወቒሳ። ኣፍረይቲ ነዳዲ ሃገራት ናይ ምጉዳል ፍርያት ስጉምቲ ክቕጽል ተሰማሚዐን። ኣርስታት ዜና ትከታተሉ ጸኒሕኩም፣ ዝርዝራቱ ይስዕብ። ፈለማ ዜናታት ውሽጢ ሃገር። ኣብ ዞባ ዓንሰባ ንኡስ ዞባ ሓጋዝ ዋዕላ ሽማግለ ኣዕሩኽ መንእሰያት ብ27 ሕዳር ተቓኒዑ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጂ ዑስማን ኣብ ዘስምዓቶ መኽፈቲ ቃል፣ ንቕሓትን ዓቕምታትን መንእሰያት ንምብራኽ ጻዕርታት ክካየዱ ምጽንሖም ጠቒሳ፣ ነዚ ንምድንፋዕ ሽማግለ ኣዕሩኽ መንእሰያት ግቡእ ተራኣ ክትጻወት ኣዘኻኺራ። ኣዶ መንበር ሽማግለ ኣዕሩኽ መንእሰያት ወይዘሮ መካ ዑመር ኣብ ዘስምዓቶ ናይ 2 ዓመት ጸብጻብ፣ ኣብ መንእሰያት ዝቐንዐ መደባት ክዕመም እኳ እንተተኻእለ፣ ሃጓፋትን ድኽመታትን ከም ዝጸንሑ ብምሕባር፣ ኣብ መጻኢ ብዝሓየለን ዝተወደበን ክዕየ ምዃኑ ገሊጻ። ተሳተፍቲ እቲ ዕማማት ኣንፈት ዘትሕዝን ንቑሕ ውዳበ መንእሰያት ዘውሕስን ኮይኑ ከም ዝረኸብዎ ብምሕባር፣ ሽማግለ ኣዕሩኽ መንእሰያት ዝያዳ ክትነጥፍ፣ ተዳኺሙ ዘሎ ስፖርታዊ ውድድራት ዝበራበረሉ መዳይ ክፍጠር፣ መንእሰያት ሞያን ፍልጠትን ዝዓጥቅሉ ማእከላት ክዋደድ ዝብሉ ርእይቶታትን ለበዋታትን ኣቕሪቦም። ሓላፊ ሃማማት ዞባ ዓንሰባ መንእሰይ ኣዛዚ በረኸት ኣብ ዝሃቦ ቃል፣ መንእሰያት ንኡስ ዞባ ጸጋታት ከባቢኦም ብምልላይ ክጥቀሙሉን ምስ ካልኦት ኣብነታውያን ንኡስ ዞባታት ተመክሮ ክለዋወጡን ብምዝኽኻር፣ ሽማግለ ኣዕሩኽ መንእሰያት ንጥፈታታ ከተሐይል ትጽቢት ከም ዝግበረላ ተላብዩ። ኣብ መወዳእታ 21 ዝኣባላታ ሓዳስ ሽማግለ ኣዕሩኽ ተመሪጻ። ኣብ ንኡስ ዞባ ጾሮና ኣብ ምክልኻልን ፍወሳን ትራኮማ ማለት ኩልመት ዘተኮረ ኣስተምህራዊ ስልጠና ተዋሂቡ። ነቲ ስልጠና ዝሃበ ኣባል ሃገራዊ መደብ ምቁጽጻር ዑረት ኣቶ ሚካኤል ሙሴ፣ ንጠንቂ፣ ምልክታትን ሳዕቤናትን ናይቲ ሕማም ብሰፊሑ ድሕሪ ምብራህ፣ ብኣጋ እንተዘይተፈዊሱ ክሳብ ዑረት ዘብጽሕ ምዃኑ ኣብሪሁ። ኣብ ዞባ ደቡብ ንኡስ ዞባታት ሰንዓፈ፣ ማይምነን ድባርዋን መድሃኒት ጸረ ትራኮማ ከም ዝተዓደለ ዝሓበረ ኣቶ ሚካኤል፣ ኣብ ንኡስ ዞባ ጾሮና ንፈለማ እዋን ኣብ ዝካየድ ዘሎ መስርሕ ዕደላ፣ ሰብ ሞያ ጥዕና፣ ወከልቲ ጥዕና ዓድን ኣብ 16 ምምሕዳራት ከባቢ ተኸፋፊሎም ክነጥፉ ምዃኖም ሓቢሩ። ኣብ መዛዘሚ እቲ ስልጠና ኣብ ዞባ ደቡብ ሓላፊ ምቁጽጻር ዘይተመሓላለፍቲ ሕማማት ኣቶ የማነ ጸጋይ፣ እዚ መደብ እዚ ሃገራዊ መደብ ስለ ዝኾነ፣ ሰልጠንቲ ብዝቐሰምዎ ትምህርቲ ኣብ ምቁጽጻር እቲ ሕማም ብትግሃት ክሰርሑ ተላብዩ። ኣብ ንኡሳን ዞባታት ጾሮና፣ ዓዲ ቀይሕን ፎርቶ ሳዋን ኣብ ምሕያል መስርሕ ምምሃርን ምስትምሃርን ዘተኮረ ርክባት ተኻይዱ። ኣብቲ ኣብ ንኡሳን ዞባታት ጾሮናን ዓዲ ቀይሕን ንጥፈታት ትምህርትን ዓበይቲ ንምግምጋም ኣብ ዝተኻየደ ርክብ፣ መደብ ምጥፋእ መሃይምነት በጺሕዎ ዘሎ ደረጃን ደግሲ መሃይምነት ንኸየጋጥም ክግበር ዘለዎ ውሁድ ጻዕሪ ኣብ ዝብሉ ነጥብታት ተዘትዩ። ትምህርቲ ንዓበይቲ ኣብ ንኡስ ዞባ ጾሮና ኣብ 26 ነቑጣታት፣ ኣብ ንኡስ ዞባ ዓዲ ቀይሕ ድማ ኣብ 13 ነቑጣታት ከም ዝወሃብ፣ ኣብ መብዝሕትኡ ምምሕዳራት ከባቢ ድማ ብጽቡቕ ይካየድ ከም ዘሎ በሪሁ። ሓለፍቲ ትምህርቲ እተን ንኡሳን ዞባታት ኣብ ዘስምዕዎ ቃል፣ ንዝያዳ ውጽኢት ምክትታልን ምድግጋፍን ኣመሓደርቲ ክዓዝዝ ብምዝኽኻር፣ ጎስጓሳት ክሕይልን ብትምህርቶም ጸብለል ንዝበሉ ተሳተፍቲ መደብ ትምህርቲ ንዓበይቲ ምትብባዕ ክግበረሎምን ተላብዮም። ብኻልእ ወገን፣ ኣመሓዳሪ ርዳብ ታሕታይ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ፣ ነበርቲ እቲ ንኡስ ዞባ ኣብ ከባቢኦም ተፈጢሩ ንዘሎ ናይ ትምህርቲ ዕድል ብግቡእ ተጠቒሞም ደቆም ብስሩዕ ናብ መኣዲ ትምህርቲ ክልእኩን ኣዘኻኺሮም። ሓለፍቲ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር መሓመድ እድሪስ፣ ጸሓፊ ህግደፍ እቲ ንኡስ ዞባ ኣቶ ዓብደላ እድሪስን ብወገኖም፣ ቀጻሊ ብዝካየዱ ጎስጓሳትን ኣስተምህሮታትን እወታዊ ለውጢ ከም ዝተመዝገበ ጠቒሶም፣ ተሳታፍነት ደቂ ኣንስትዮ ንምዕባይ ብኣተኩሮ ክስራሕ ተላብዮም። ኩሉ መዳያዊ ረቋሒታት መንእሰያት ብምሕያል፣ በብዓውድታቶምን ዝንባሌታቶምን ወዲብካ ኣብ መደባት መኸተን ልምዓትን ኣበርክቶኦም ዘዕዝዝሉ ባይታ ንምጥጣሕ ዝዓለመ ዘተ ብ28 ሕዳር ኣብ ከተማ ከረን ተኻይዱ። ጸሓፊት ህግደፍ ዞባ ዓንሰባ ወይዘሮ ኣመተ ንጉሰ ኣብ ዝሃበቶ መብርሂ፣ መንእሰያት ኣብ መስርሕ ህንጸት ሃገርን መኸተ ልኡላውነትን ዝገብርዎ ዘለዉ ኣበርክቶ ኣብ ታሪኽ ኤርትራ ፍሉይ ምዕራፍ ዝሕዝ ምዃኑ ብምጥቃስ፣ ዘላቒ ምዕባለ ንምርግጋጽ ዓቕምታቶም ምኹስኳስ መድረኻዊ ተልእኾ ምዃኑ ገሊጻ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ምብራኽ ንቕሓት ዘተኮሩ ሰሚናራት ክድፋኣሎም፣ ዝውደብ ስልጠናታትን ኣብኡ ዝሳተፉ መንእሰያትን መዐቀኒታት ክህልዎም፣ መድረኻት ምልውዋጥ ተመክሮ ብዝለዓለ ክስራሓሎም ዝብሉን ካልኦትን ሓሳባት ኣቕሪቦም። ኣብ መወዳእታ፣ ጉዳይ መንእሰያት ንሓደ ኣካል ጥራይ ዝምልከት ስለ ዘይኮነ፣ ውህደት ኩሎም ኣካላት ክዓዝዝ መዘኻኸሪ ቀሪቡ። ኣብ ዝተፈላለየ ከባቢታት ሃገርና ንተምሃሮ ከምኡ እውን ንወነንትን ሰራሕተኛታትን ትካላት ወሃብቲ ኣገልግሎት ኣብ ጠንቅታት ሳዕቤናትን ኣገባብ ምክልኻልን ተመሓላለፍቲ ሕማማት ዘተኮረ ኣስተምህሮታት ተዋሂቦም። ኣብቲ ኣብ ኣስመራ ቤት ትምህርቲ ካልኣይ ደረጃ ኢሳቅ ተወልደ መድህን ዝተዋህበ ኣስተምህሮ፣ ንድሕረ ባይታ ሕማማት ኤችኣይቪን ዓባይ ሰዓልን ዘስዕቦ ማሕበረ ቁጠባዊ ጸገማትን ከምኡ እውን ኣገባብ ምክልኻሉ ዝምልከት ሰፊሕ መብርሂ ተዋሂቡ። ኣብ ዞባ ዓንሰባ ንተምሃሮ ኣሕዳሪት ቤት ትምህርቲ ኣስማጥ ኣብ ዝተዋህበ ኣስተምህሮ ድማ፣ ብዝተኻየደ ጻዕሪ ሓያሎ ሕማማት ኣብ ትሕቲ ምቁጽጻር ክኣትዉ እንከለዉ፣ ኣብቲ ንኡስ ዞባ ተርእዮ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ከኣ ብፍላይ ኣብ 2016 ብ25 ሚእታዊት ከም ዝጎደለ ተሓቢሩ። ኣብ ዓሰብ ድማ ን120 ደቂ ኣንስትዮ ተምሃሮ ኣብ ጥዕና ቆርበትን ጽልዋታት ሜክኣፕ ኣተኪሩ ኣብ ዝተኻየደ ኣስተምህሮ፣ ኣብ ቆርበትና ንዘጋጥሙ ጥዕናዊ ጸገማት ንናይ ቆርበት ሓኪም ምውካስ ከም ዝግባእ ምኽሪ ተዋሂቡ። ብካልእ ወገን፣ ኣብ ዓዲ ዃላ ብሚኒስትሪ ቱሪዝም ዝተወደበ ጥዕናዊ ኣስተምህሮ፣ ብጾታዊ ርክብ ዝመሓላለፉ ሕማማት ንምክልኻል፣ ሕብረተሰብ ብሓፈሻ፣ ኣብ ትካላት ወሃብቲ ኣገልግሎት ዝሰርሑ ድማ ብፍላይ ክገብርዎ ኣብ ዝግባእ ጥንቃቐ ዘተ ተኻይዱ። ቀጺሉ ዝቐርብ ዜና ሃገራት ወጻኢ እዩ። ንምክትታልኩም ደጊመ ይዕድም። ዜና ወጻኢ። ሰራዊት እስራኤል ትማሊ 30 ሕዳር ኣብ ወሽመጥ ቃዛ ኣብ ልዕሊ ዝርከብ መዓስከር ዕጡቓት ፍልስጤማውያን ናይ ታንክታትን ነፈርትን መጥቃዕቲ ኣካይዱ። እስራኤል ነዚ መጥቃዕቲ እዚ ዘካየደት ሰዓታት ድሕርቲ ኣብ ወሰናስን ዶባቲ ወሽመጥ ተደኪኑ ኣብ ልዕሊ ዝርከብ መዓስከር ሰራዊታ ዝተኻየደ ናይ ሞርታር ደብዳብ ምዃኑ ሓቢራ። ሰራዊት እስራኤል ኣብ ልዕሊ ክልተ ወተሃደራዊ መዓስከራት መጥቃዕቲ ከም ዘካየደ ዝሕብሩ ጸብጻባት፣ እቲ ሓደ ናይ ወተሃደራዊ ጨንፈር ሓማስ ክኸውን እንከሎ፣ እቲ ካልኣይ ድማ ኣብቲ ወሽመጥ ናይ ዝንቀሳቐስ እስላማዊ ጉጅለ ምዃኑ ተቓሊሑ። ንዝወረደ ሰብኣዊ ይኹን ንዋታዊ ክሳራ ዛጊት ብወገን እስራኤል ይኹን በቶም ዕጡቓት ሓይልታት ዝወጸ መግለጺ የለን። እዚ ወተሃደራዊ ምዕባሌታት ነቲ ኣብ መንጎ ወሽመጥ ቃዛ ዘመሓድር ሓማስን ንርእሰ ምምሕዳር ፍልስጤም ዘመሓድር ዘሎ ፈታሕን ዝተበጽሐ ስምምዕ ምስጋር ምሕደራ ወሽመጥ ቃዛ ናብ ርእሰ ምምሕዳር ፍልስጤም ብኣሉታ ከይጸልዎ ተሰጊኡ ኣሎ። ምስ ዞባ ቅርበት ዘለዎም ወገናት ድማ ነዚ ይገልጹ። ብኣሜሪካ ዝምራሕ ወተሃደራዊ ልፍንቲ ሃገራት ምዕራብ ንሶርያ ንምምቕቓል ይሰርሕ ከም ዘሎ ሩስያ ከሲሳ። ኣምባሳደር ሩስያ ኣብ ውድብ ሕቡራት ሃገራት ቫዚሊ ነበንዝያ ብ29 ሕዳር ኣብ ዝሃቦ መግለጺ፣ እቲ ልፍንቲ ንሶርያ ብዞባዊ ምምሕዳራት ክመቓቕላ ይፍትን ከም ዘሎ፣ እዚ ድማ ነቲ ቅልውላው ዘጋድድ ምዃኑ ኣረዲኡ። ወተሃደራዊ ልፍንቲ ሃገራት ምዕራብ ብዘይ ፈቓድ መንግስቲ ሶርያ ኣብታ ሃገር ደብዳብ የካይድ ከም ዘሎ ዝገልጹ ጸብጻባት፣ ብሰንኩ ሰብኣውን ጸጥታውን ክሳራ ከም ዝዓረገ የረድኡ። ኣብ ሶርያ ኣብ 2011 ብዝተወልዐን ዝቕጽል ዘሎን ግጭት ኣማኢት ኣሽሓት ሰባት ከም ዝተቐትሉን ሚልዮናት ከም ዝተመዛበሉን ይፍለጥ። ነቲ ቅልውላው ብሰላም ንምዕራፉ ዝተወስዱ ሓያሎ ተበግሶታት ዘተ ዛጊት ዝኾነ ውጽኢት ከምጽኡ ከም ዘይከኣሉ ድማ ይግለጽ። ኣባላት ኦፔክ ዝኾና ሃገራትን ዘይኣባላትቲ ውድብ ዝኾና ኣፍረይቲ ነዳዲ ሃገራትን ብ29 30 ሕዳር ኣብ ከተማ ቪየና ኦስትርያ ኣብ ዘካየድዎ ርክብ፣ ዋጋ ነዳዲ ኣብ ዓለማዊ ዕዳጋ ንምምሕያሽ ተወሲዱ ዘሎ ናይ ምጉዳል ፍርያት ስጉምቲ ክሳብ ምዝዛም 2018 ክቕጽል ኣብ ስምምዕ ከም ዝበጽሓ ተገሊጹ። እቲ ካብ ፈለማ 2017 ጸኒዑ ዝጸንሐ ንመጠን ፍርያት መዓልታዊ ብ1.8 ሚልዮን በርሚል ናይ ምጉዳል ስምምዕ ክሳብ ወርሒ መጋቢት 2018 ክጸንሕ እዩ ኣብ ምርድዳእ ተበጺሑ ዘሎ። ኣባል ኦፔክ ዘይኮነት ሩስያ ግን ቅልጡፍ ምውሳኽ ፍርያት ኣብ ምምሕያሽ ዋጋ ነዳዲ ተመዝጊቡ ንዝጸንሐ ዓወት ብኣሉታ ክጸልዎ ምዃኑ ብምግላጽ፣ ኣፍረይቲ ነዳዲ ሃገራት ከናውሕኦ እያ ክትጽውዕ ጸኒሓ። ብተወሳኺ ሩስያ ኣባል ሃገራት ኦፔክ ካብቲ ከካይዶ ዝጸንሓ መስርሕ ንምንካይ ፍርያት ብየናይ መስርሕ ከም ዝወጻ ከነጽርያ ጠለብ ከተቕርብ ጸኒሓ። ኣብ መንጎ ኣባል ሃገራት ውድብ ኣፍረይቲ ነዳድን ዘይኣባላቲ ውድብ ዝኾና ሃገራትን ተፈጢሩ ዘሎ ምትእምማን ስኒትን ኣብ ምምዕባል ጽላት ፍርያትን ንግድን ነዳዲ ልዑል እጃም ይጻወት ከም ዘሎ እዩ ዝግለጽ። እንተኾነ ግን ምስ ምዕራግ ዋጋ ነዳዲ ኣብ ዓለማዊ ዕዳጋ ናብ 60 ዶላር ንበርሜል ነታ ኣባልቲ ስምምዕ ዘይኮነት ኣሜሪካ መጠን ፍርያታ ንምዕባይ ከተባብዓ ከም ዝኽእል እትገልጽ ሩስያ፣ እቲ ስምምዕ ኣብ ዝመጽእ ወርሒ ሰነ ኣብ ዝካየድ ኣኼባ ኦፔክ ዳግም ክኽለስ ጸዊዓ ኣላ። ኣባል ሃገራት ኦፔክ ዝኾና ኢራን፣ ኣንጎላን ዒራቅን እውን ተመሳሳሊ ጠለብ ኣቕሪበን ምህላወን ይግለጽ። ብሰንኪ ምንቁልቋል ዋጋ ነዳዲ ኣብ ዓለማዊ ዕዳጋ ብቐንዱ ቁጠበአን ኣብ ፍርያትን ሰደድን ነዳዲ ዝምርኮስ ኣባላትን ዘይኣባላትን ኦፔክ ብኣሉታ ይጸልዎ ከም ዘሎ ይሕበር። ቻይናን ሃንጋርን ኩሉ መዳያዊ ዝምድነአን ንምምዕባል ኣብ ስምምዕ በጺሐን። ቀዳሞት ሚኒስተራት ክልቲአን ሃገራት ብ29 ሕዳር ኣብ ከተማ ቡዳፔስት ሃንጋሪ ኣብ ዝተራኸብሉ ኣብ ንግዳዊ፣ ሕርሻዊ፣ ፋይናንሳዊ፣ ትምህርታውን ካልእ መዳያትን ብሓባር ንምስራሕ ዘኽእል ስምምዓት ከቲሞም። ቀዳማይ ሚኒስተር ቻይና ሊ ኬክያንግ ኣብ ዝሃቦ መግለጺ፣ ሃገሩ ምስ ሃገራት ማእከላይን ምብራቕን ኤውሮጳ ብሓፈሻ፣ ሃንጋሪ ድማ ብፍላይ ዘለዋ ዝምድና እናደንፍዐ ይመጽእ ከም ዘሎ ብምጥቃስ፣ ካብኡ ንላዕሊ ንምምዕባሉ ብዕቱብ ከም እትሰርሕ ሓቢሩ። ንተበግሶ ቻይና ዝመጎሰ ቀዳማይ ሚኒስተር ሃንጋሪ ቪክቶር ኡርባን ድማ፣ ሃገሩ ምስ ቻይና ዘለዋ ዝምድና ንምምዕባል ኣበርቲዓ ከም እትሰርሕ ኣፍሊጡ። ቻይና ዝምድናኣ ምስ ሓያሎ ሃገራት ንምድንፋዕ ጻዕርታት ተካይድ ከም ዘላ ይግለጽ። ኣብ ሰፊሕ ከባቢታት ስሪላንካ ተኸሲቱ ዘሎ ሓደጋ ህቦብላዊ ማዕበል ኣብ ሰብን ንብረትን ክሳራ ኣውሪዱ። በቲ ሓደጋ ብውሕዱ ሸውዓተ ሰባት ከም ዝሞቱ ዝሓበሩ ሰብ መዚ ስርሒት ምድሓን ህይወት፣ ሓያሎ ካልኦት ዳህዮም ጠፊኡ ስለ ዘሎ ቁጽሪ ምዉታት ክብ ክብል ከም ዝኽእል ኣሚቶም። በቲ ማዕበል ኣብ ትሕተ ቅርጺ ከቢድ ዕንወት ከም ዝወረደ፣ ከም ሳዕቤኑ ድማ ኣሽሓት ሰባት ካብ ኣባይቶም ከም ዝተመዛበሉ ተፈሊጡ። እዚ ከምዚ ኢሉ እንከሎ፣ እቲ ባህርያዊ ሓደጋ ነዚ ሳልስቲ እዚ ክቕጽል ከም ዝኽእል ይእመት ብምህላው፣ ሰብኣውን ንዋታውን ክሳራታት ክብ ከይብል ስግኣት ኣሎ። ናይ መወዳእታ ዜና። ዴንማርክ ብማያዊ ግዝኣታ ንዝሓልፍ መስመር ሻምብቆ ባህርያዊ ጋዝ ሩስያ ዝእግድ ሕጊ ብ30 ሕዳር ኣጽዲቓ። ምኽንያት እቲ እገዳ ጸጥታዊ ጉዳይ ምዃኑ ዝሓበረት ዴንማርክ፣ ካብ መጀመርያ ወርሒ ጥሪ 2018 ተግባራዊ ከም ዝኸውን ኣፍሊጣ። እቲ ሻምብቆ ንሃገራት ኤውሮጳ ብሓፈሻ፣ ንጀርመን ድማ ብፍላይ ባህርያዊ ጋዝ ክዕድል ምጽንሑ ዝጠቕሱ ጸብጻባት፣ ድሕርቲ ብዴንማርክ ክውሰድ ተወሲኑ ዘሎ ስጉምቲ፣ እተን ሃገራት ሕጽረት ጋዝ ከየጋጥመን ስግኣት ኣሎ። እዚ ከምዚ ኢሉ እንከሎ፣ እዚ ናይ ምዕጻው ስጉምቲ ኣብ መንጎ ሩስያን ዴንማርክን ምፍሕፋሕ ከስዕብ ከም ዝኽእል ይግለጽ። መንግስቲ ሩስያ ነቲ ስጉምቲ ኣመልኪቱ ዛጊት ዝኾነ መግለጺ ኣይሃበን። ቀጺሉ ዝቐርብ ዕለታዊ ዜና ስፖርት እዩ። ምክትታልኩም ደጊምና ንዕድም። ሰላም ክቡራት ተዓዘብትና፣ ከመይ ጸኒሕኩም? ንሎም ዕለት ዝተዳለወ ዜና ስፖርት እንሆ። ብፌደሬሽን ቅድድም ብሽክለታ ንኡስ ዞባ ባጽዕ ዝተወደበ ንሸውዓተ ሰናብቲ ዝቕጽልን ሻምፒዮና ቅድድም ብሽክለታ ንኣርባዕተ ዲቪዥናት ከተማ ባጽዕን ጊንዳዕን ብምሕቋፍ ብ19 ሕዳር ተኻይዱ። ኣብ ናይ ህጻናት ዝተኻየደ ውድድራት ቀዳማይ ዘርእሰናይ ብርሃነ ካብ ባጽዕ፣ ካልኣይ መዋእል ቴድሮስ ካብ ባጽዕ፣ ሳልሳይ ሴም ኣኽሊሉ ካብ ባጽዕ፣ ራብዓይ ናትናኤል ያሬድ ካብ ባጽዕ፣ ሓምሻይ መስዑድ ኣልኣሚን ካብ ጊንዳዕ፣ ሻድሻይ ዮናታን ዮሴፍ ካብ ጊንዳዕ። ካብ ማእከሎት ካልኣይ ዲቪዥን ተቐዳማይ ንዞባ ባጽዕ ሬድዋን ዓሊ ንኹሎም ተቐዳደምቲ ብዙርያ ብምግላፍ ናይቲ ዕለት እንኮ ዕዉት ኮይኑ። ኣብ ናይ ደቂ ኣንስትዮ ድማ ቀዳመይቲ ማክዳ ሓይለኣብ ካብ ጊንዳዕ፣ ካልኣይቲ ሮዳስ ሃብተማርያም ካብ ባጽዕ፣ ሳልሰይቲ ሊድያ ረዳእ፣ ራብዐይቲ ሳሮን ገርግሽ፣ ሓምሸይቲ ሚካል ፍጹም ብምዃን ውድድረን ፈጺመን። ኣብ ናይ ቀዳማይ ዲቪዥን ናይ ኣርባዓ ዙርያ ኣብ ዝተኻየደ ናይ ደቂ ተባዕትዮ ውድድር ቀዳማይ ያዕቆብ ኣድም ካብ ባጽዕ፣ ካልኣይ እድሪስ ዝቡይ ካብ ባጽዕ፣ ሳልሳይ ቶሚ ኣኽሊሉ ካብ ባጽዕ፣ ራብዓይ ሓሰን ኣማን ካብ ጊንዳዕ፣ ሓምሻይ ሙራድ ሙሳ ካብ ባጽዕ፣ ሻድሻይ ሃይለ ታደሰ ብምዃን ውድድሮም ፈጺሞም። ብተመሳሳሊ ብምኽንያት ሃገራዊ መዓልቲ ኤድስ ዝመጽእ ብሚኒስትሪ ጥዕና ዝምወል ቅድድም ብሽክለታ ክካየድ ምዃኑ ፌደሬሽን ቅድድም ብሽክለታ ከተማ ባጽዕ ሓቢሩ። ኣሰልጣኒ ቸልሲ ኣንቶኒዮ ኮንተ ጋንትኡ ዝሓለፈ ረቡዕ ኣንጻር ስዋንሲ ኣብ ዘካየደቶ ግጥም ብዘንጸባረቖ ኣሉታዊ ጠባይ ኣብ ፌደሬሽን ኩዕሶ እግሪ እንግሊዝ ተኸሲሱ። ኣብቲ ግጥም ኣብ መበል 43 ደቂቕ እቲ ኣሰልጣኒ ሃገራዊት ጋንታ ኢጣልያ ዝነበረ ኣሰልጣኒ ንውሳነ ዳኛ ብምቅዋምን ኣብ ገጽ ራብዓይ ዳኛ ኮይኑ ብምጭዳሩን እዩ ብዳኛ ኒል ስዋብሬክ ካብ ሜዳ ተባሪሩ። ክሳብ ዝመጽእ 5 ታሕሳስ ድማ ብዛዕባ እቲ ጉዳይ ዘለዎ መብርሂ ክህብ ተኣዚዙ ኣሎ። ድሕሪ እቲ ግጥም ኣሰልጣኒ ኮንተ ኣብ ዝሃቦ ጋዜጣዊ መግለጺ ይቕሬታ ሓቲቱ እኳ እንተነበረ፣ ፌደሬሽን ኩዕሶ እግሪ እንግሊዝ ግን ጸማም እዝኒ ብምሃብ እቲ ኩነታት ክጻሪ ወሲኑ። ኣብቲ ግጥም ኣብ ቀዳማይ እብረ ተጻወትቲ ስዋንሲ ግዜ ከባኽኑ ተዓዚበዮም። ነዚ ጉዳይ እዚ ብዝምልከት ድማ ንራብዓይ ዳኛ ብተደጋጋሚ ተዛሪበ እየ። እንተኾነ ኣብ መወዳእታ እቲ ነገራት ምስ ተደጋገመ ክጻወሮ ኣይከኣልኩን። ብድሕሪኡ ድማ ጌጋ ፈጺመ ኢሉ። ኣብዚ ግጥም እዚኣ ቸልሲ ናይ ቅድሚ ዕረፍቲ ጸወታ 10 ደቂቕ ክተርፎ እንከሎ ካብ ኣንቶኒዮ ሩዲገር ብዝረኸበታ ሸቶ 1-0 ከም ዝተዓወተት ይዝከር። ኣከፋፋሊ ስጳኛዊት ክለብ ባርሴሎናን ሃገራዊት ጋንታ ኣርጀንቲናን ዝኾነ ጃቪየር ማስኬራኖ ኮንትራቱ ምስ ወደአ ካብ ባርሴሎና ክወጽእ ምዃኑ ሓቢሩ። ማስኬራኖ ትማሊ ኣብ ዝሃቦ መግለጺ፣ ልክዕ ከምቲ ካብ ሊቨርፑል ናብ ባርሴሎና ብዘይ ዝኾነ ጸገምን ብፍቕርን ዝተሰናበተ፣ ካብ ባርሴሎና እውን ብተመሳሳሊ ኣገባብ ክፋኖ ከም ዝደሊ ገሊጹ። ኣብ 2010 ካብ ሊቨርፑል ናብ ባርሴሎና ዝተሰጋገረ ማስኬራኖ ክልተ ግዜ ዋንጫ ሻምፒዮንስ ሊግ፣ ኣርባዕተ ግዜ ድማ ላሊጋን ኮፓ ደል ሬን ዓቲሩ እዩ። 33 ዓመት መሊኡ ዘሎ ማስኬራኖ ኣብዚ እዋን እዚ ኣብ ትሕቲ ኤርኔስቶ ቫልቨርደ ኣብ እትርከብ ባርሴሎና ከምቲ ዝድለ ቀጻሊ ምስ ቀዳሞት 11 ኣብ ሜዳ ይረአ የለን። ኮንትራት እዚ ተጻዋታይ ኣብ ምዝዛም ዓመተ 2019 ዘብቅዕ ስለ ዝኾነ ድማ ድሕሪ እዚ ግዜ እዚ ካብታ ጋንታ ክወጽእ ምዃኑ ተፈሊጡ። ካብ ባርሴሎና ኣብቲ ዝበለጸ ግዜ ክሰናበት እየ ዝደሊ። ኣብዛ ጋንታ ኮይነ ብዙሕ ዓወታት ዓቲረ እየ። ንኹሎም ኣካላት እዛ ጋንታ ድማ በዚ ኣጋጣሚ የመስግኖም ኢሉ። ክቡራት ተዓዘብትና፣ ንሎሚ ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። እዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ምስ ተረፉ መደባት ኤሪ ቲቪ ብሩኽ መዓልቲ።